ሻሎም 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 ቤተሰብ እግዚአብሔር አምላክ ሐውኹም ሰላህ አዲኔ ካብ ንክርስቶስ ዝገልጽ ትውልዲ አለምላኻዊ ቤተ ክርስቲያን ስቶክሆልም ስዊድን ናይ መዓልቲ ቃል ድብል ፕሮግራምና እዩ ሎሚ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎሚ ንካፈሎ ቃል ካብ ኩሉ ንላዕሊ ንወንጌል ንቀድም ዝብል እዩ ካብ ኩሉ ንላዕሊ ንወንጌል ንቀድም ሪኢኹም ኣሕዋት ክርስቲያን ኣብ ህይወቱ ቀዳማይ ደረጃ ክሰርዖ ዘለዎ ኣብ ኩሉ ምንቅስቃሳቱ ንወንጌል እዩ ምኽንያቱ ኣቅድሚ እግዚአብሔር ቀዳምነት ዝወሃቦ እንታይ ተዳኢልኩም ወንጌል ወዲ እዩ ስለዚህ በሐቂ እቶም ካብ አምላክ ዳግም ዝተወለድና ድማ ቅድሚ ሁሉ ነገር ኣብ ህይወትና ቀዳማይ ክንሰርዖ ዝግበአና ወንጌል እዩ ናይ እግዚአብሔር ልቢ ኣብ ወንጌል ይዘሎ መጽሐፍ ቅዱስ ፊልጵ ከም ዝብል ፊልጵ ምዕራፍ 1 ካብ 27 ካብቶም ተጻረርቲ በሓደ ነገር እኳ ከይሰንበድኩም እትናአታቶም ንጥፍአት ንዓኻትኩም ግና ንምድሓን ምልክት እዩ እዚ ኸኣ ካብ አምላኽ እዩ መጽ ክሪኤኩም እንተ ኾይነ ወይስ ከለኹ ስለ እምነት ወንጌል በሓንቲ ነፍሲ ምሳይ ተጋደሉ በሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን ኢየሱስ ንዘለዓለም ጎይታ እዩ ሓንትስ ንብረትኩም ንወንጌል ኢየሱስ ክርስቶስ ዝበቅዕ ጥራይ ይኹን ሪኢኹም ኣሕዋት ኩሉ ነገር ኣብ ኢድና ዘሎ ንወንጌል ዝበቅዕን ንጥቕሚ ወንጌልን እንተደኣ ንገብሮ ኮይና ናይ በሐቂ ናይ እግዚአብሔር ልቢ ኣስተውዒልና ያለና ማለት እዩ ሪኢኹም ኣሕዋት ኣብ ህይወትና ብኩሉ ነገራትና ቀዳማይ ንወንጌል ሂብና እግዚአብሔር ዝሃበና ዘበለ ድማ ንጥቕሚ ወንጌል እንተደኣ ሪሊዝ ንገብሮ ኮይና ናይ በሐቂ ናይ እግዚአብሔር ልቢ ኣለና ማለት እዩ ንብረትና ሁሉ ወንጌል ክኸብረሉ ይግባእ እዩ ብዘለና ሁሉ ንወንጌል ክንወሃብ ይግበአና እዩ ምኽንያቱ ካብ ኩሉ ነገርና ወንጌል ወዱ ይበልጽ ቢዝነስ ዲዘለኩም በቢዝነስኩም ንወንጌል ሰፖርት ግበሩ በቢዝነስና ንወንጌል ሰፖርት ንግበር በገንዘብና ንወንጌል ሰፖርት ንግበር ወንጌል ንኽሰፍሕ ወንጌል ንኽስራሕ ዘለና ዘበለ ንሃብ ዘለና ዘበለ ንጥቕሚ ወንጌል ኣእዳውና ንዘርግሕ ንምንታይ ተተባሃለ ካብ ኩሉ ዝበለጸ ወንጌል ስለ ዝኾነ ካብ ኩሉ ዝዓበየ ወንጌል ስለ ዝኾነ እንተ ደኣ ወፂና ወንጌል ክሰብኽ ዘይከኣልና ነቶም ንወንጌል ወፂኦም ዝጎዩ ብዘለና ነገር ሰፖርት ንግበሮም ብዘለና ነገር ንደግፎም ብገንዘብና ምስኦም ንጉየ ንምንታይ ተተባሃለ እቲ ንወንጌል እንገብሮ ኢንቨስትመንት ኩሉ ኣብታ ዘይተሓልፍ ሰማያዊት ሃገርና ኣብኣ ጸንሐና እዩ ኣብታ ዘይተሓልፍ ሰማያዊት ሃገርና ኣብኣ ሽልማት ኣለዎ ረእዩ ሕዋት ኩሉ ብኢድኩም ዘሎ ሓላፊ እዩ ነገር ግን እቲ ሓላፊ ንርእስኹም ንብልዕን ንኸብድን ካብኡ ዘይሓልፍ እንተ ኮይኑ ሓላፊ ኮይኑ ክተርፍ እዩ ነገር ግን ምእንቲ ወንጌል እንተ ደኣ ዘለና ነገር ክንህብ ጀሚርና ግን እቲ ሓላፊ ንዘይሓልፍ ስለ ዝተጠቀምናሉ እቲ ሓላፊ ንባዕሉ ኣብታ ዘይተሓልፍ መንግስቲ ሪዋርድ ከጽንሐልና እዩ ሽልማት ከጽንሐልና እዩ ስለዚህ ሎሚ ኢንካሬጅ ክገብረኩም ይደሊ ብዘለኩም ኩሉ ንወንጌል ክትርከቡ ቤት ዲዘለኩም ቤትኩም ንጥቕሚ ወንጌል ተጠቀሙሉ ንወንጌል ብዘድሊ ነገር ንወንጌል ክስርሐሉ ብዘድሊ ነገር ዘለኩም ነገር ኣብ ኢድኩም ንጥቕሚ ወንጌል ዘዘርግሑ ንጥቕሚ ወንጌል ሃቡ ንጥቕሚ ወንጌል ተረኸቡ መኪና ዲዘለኩም መኪናኩም ንጥቕሚ ወንጌል ይኹነልኩም ጥዕና ዲዘለኩም ብጥዕና ምህላውኩም ንጥቕሚ ወንጌል ተረኸቡ ጊዜ ዲዘለኩም ጊዜኩም ንጥቕሚ ወንጌል ይኹን ዘለና ዘበለ ሁሉ ኣብናትና ነገር ቀዳምነት ንወንጌል ንሃብ ኣብ ገንዘብና ኣብ ህይወትና ኣብ ቤትና ኣብ ኩሉ ቀዳምነት ወንጌል ክወሃብ ይግባእ እዩ ምኽንያቱ ወንጌል ክስበኽ ኣለዎ ወንጌል ክስራሕ ኣለዎ ወንጌል ከስፋሕፋሕ ኣለዎ እግዚአብሔር እቶም ንወንጌል ዘለዎም ዝቡ ንዕኦም ብዝደለይዎ በሐቂ ይርከበሎም እዩ ንምንታይ ተተባሃለ ንዕኦም ብዝተረኸበሎም መጠን ናይ ልቡ ፍቓድ ከም ዝፍጸም ይፈልጥ እዩ
ስለዚ ሎሚ ኢንካሬጅ ገብረኩም ኣለኹ ንስለ ወንጌል ዝጎዩ ትፈልጥዎም አገልገልት እንድሕራለው ኬድኩም ዝርኡ ዘለኩም ዘበለ ዝርኡ አጅኹም ብሎም ኢንካሬጅ ግበሮም ንምንታይ ተተባሃለ ሒዞሞ ዘለው ሕማም ቀሊል አይኮነን ሒዞሞ ዘለው ሕማም ናይ ልብ እግዚአብሔር ሕማም እዩ ንወንጌል ንዝጎዩ ሰባት አይተተዓናቅፎም ንዝወንጌል ንዝጎዩ ሰባት አፋጥንዎም አጉይዎም ምኽንያቱ ቅድም ሁሉ ወንጌል እዩ ኬድኩም እንተ ዘይሰበኽኩም ነቶም ዝሰብኩ ግን አፋጥንዎም ነገር ግን ማንም ዳግም ዝተወልደ ክርስቲያን ካብ ንእሽተይ ክሳብ ዓቢ ኣብ ህይወቱ ቀዳምነት ክወሃቦ ዘለዎ ወንጌል መንግስቲ ኣምላኽ እዩ ሻሎም